ኣለኒ፣ ኣይመፅእን እየ ወይ ክመፅእ እየ። ሕጂ ብምንታይ መገዲ ይሓይሽ ኢለ ሓንሳብ ክኣትው ኢለ ማለት እዩ። ኤኒወይ ሕቶታት እዩ ነይሩ። እዚ ከዓኒ ብኣምሆይ ኣብቲ ሓንቲ ቪድዮ እያ ነይራ። እንታይ እዩ ነይሩ ከዓ እዚ ብኢንተርኔት ሓደ ክልተ ያ ገንዘብ ክትእትወሉ ትኽእል ማለት እዩ። ብዘይ ያ ኣብኡ ሰሪሐ ኣለኹ፣ ካሽ ባክ እዩ ዝበሃል። ከምዚ ምቑሽሽ ዝህቡኻ ብኦም እንድሕር ገዚእኻ ንዓኻ ከማን ገንዘብ ዝህቡኻ ወይ ፖይንት እዮም ቅድም ዝህቡኻ፣ ሽዑ ናብ ገንዘብ የሽርፍዎ። ኣብ ሙሉእ ዓለም እያ ትሰርሕ እሳ ካሽ ባክ። በብዓይነቱ መገዲ ኣሎ ገንዘብ ከመይ ከም ትገብር። ያ እንቋዕ ደሓን ፀንሓኹም ዓንተ ወይ ኣቲና ነርና ትብሉኒ ዘለኹም። ያ ሕጂ እሱ እየ ቁሩብ ክገልፀልኩም ደልየ፣ ይሕፅር ከብላ እየ። እንታይ እዩ ሓደ ሓቲትኒ፣ ኦኬ እቲ ገንዘብ እንድሕር የእቲናስኒ ክነመዝግቦ ኣለና ድዩ? ኣብ ከምዚ ከዓኒ ሙሉእ ሓበሬታ እንድየ ክህብ ዝደሊ፣ ግን ናይ ኩሉ ዓዲ ከዓ ክፈልጦ ኣይክእልን እየ። ኩሉ ግዜ ኣብ ነናትኩም ዓዲ ክትሓቱ ኣለኩም ማለት እዩ። ግን ኣነ ብናይ ጀርመን ክነግረኩም እየ፣ ናይ ጀርመን ስለ ብዝያዳ ፅቡቅ ገይረ ዝፈልጦ ኩሉ። እንታይ እዩ ከዓ እዚ ካሽ ባክ ማለት በቲ ሓደ ወገን፣ እቲ ኣስቤዛ ትገብር የጉድሉልካ። ንኣብነት ኣብ ኣማዞን ክትገዝእ ከለኻ ብኦም እንድሕር ገዚእኻ ተመራፂ እዩ። ፐርከ ኣብኡ ሽዕኡ ወይ የጉድሉልካ ወይ ድማ ምቑሽሽ ከዓ ይህቡኻ። ከምኡ ከዓኒ፣ ያ ሰርቬይ ክትገብር ትኽእል፣ ያ ጌምስ ኣሎ፣ ኣለዉ ክንደይ ሰባት ብደንቢ ዝዕወቱ ብከምኡታት። እቲኣ ካሽ ባክ ኣበይ ኢኹም ትረኽብዋ? መታን እንታይ እያ ትዛረበና ዘላ ትብሉ ትኾኑ። እዚ ከዓ ብናትኩም ናፅነት እዩ። ወላ ሓደ ማለት እንድሕር ደሊኹም ትገብርዎ ወይ ትፍትንዎ፣ ወላ ሓደ ዝኽፈል የብሉን። እዚ ኣበይ ኢኹም ትረኽብዎ? ኣብቲ ናተይ ፕሮፋይል ኣቲኻ ኣብ ላዕሊ ትኣቱ፣ ሽዑኡ ትጥውቓ ማለት እዩ። ኣብኡ፣ ካሽ ባክ ትብል ኣላትካ ማለት እዩ። ካሽ ባክ ኢለያ ዘለኹ ኣብኣ ሊንክ ኣላትካ፣ ኣብ ታሕቲ ረኣይዋ። ከምኡ ከዓ ካልእ ሊንክ ኣሎ፣ ግን ድሓን እሱ ፈትሽዎ። ግን ኣነ ቀንዲ ናይቲ ቀረፅ እንድየ ክዛረብ ደልየ። ፐርከ ኩሉ ግዜ ዝኾነ እቶት እንድሕር ኣለና፣ እቲ ሕቶ ዘሎ ቀረፅ ክኸፍል ኣለኒ ድዩ ወይ ከመይ እዩ ኢኻ ትብል ምሽ ዶ? ኣብዚ ሕጂ ብሕልፊ ኣብዚኣ ካሽ ባክ ወይ ከምዚ ምቑሽሽ ገለ ትወሃቦ እንድሕር መገዲ ኣሎ ብኢንተርኔት፣ ክሳብ ውሱን ገንዘብ ብነፃ እዩ ሰራሕተኛ እንድሕር ኮንካ። እዚ ከዓ እንታይ እዩ? እቲ ሊሚት ኣበዮ? ኣብ ናይ ጀርመን ጥራይ እዩ። ኣብ ዓድኹም ከዓ ሕተቱ፣ ሊሚት ኣለዎ። እዚ እንታይ ኢኻ እንታይ እዩ? እወ ካሽ ባክ ከምዚ ክትርእይዎ ኣለኩም ቅድም። እሱ ሕጂ መሊሰ ክረድእ ኣይደልን እየ፣ እቲኣ ቪድዮ ከይትበላሸወና። ብጠቕላላ ግን፣ ገንዘብ ብኢንተርኔት እንድሕር እቲኻ ብዝኾነ ምሽ ምቑሽሽ ይህቡኻ ኣለዉ። በብዓይነቱ ዌብሳይት ኣሎ ከምዚኢታት፣ ኣነ ሓደ ጥራይ ኣምፅኤልኩም፣ ኣሎ ክንደይ ከምኡታት። ወይ ሕቶን መልስን ኣብኡ እንድሕር ሰሪሕኻ፣ ያ ዝኾነ ንእሽተይ ስራሓት ምሽ ኣሎ ብክስታይ ብኢንተርኔት ሽዑ ገንዘብ ዝሰዱልካ ናብ ናትካ ፔፓል ድዩ ገለ። ሕጂ ከምኡታት እንድሕር ጌርካ ብጠቕላላ ክሳብ 410 ነፃ እዩ እንድሕር ሰራሕተኛ ኮንካ። ኣብዚ ከዓ ክንጥንቀቕ ኣለና። ሰራሕተኛ ካብ መንግስቲ ወላ ሓደ ዘይህቡኻን ሓገዝ እንድሕር ኮይኑ 410 ነፃ እዩ። ክተመዝግቦ ናይ ግድን ኣየድልየካን እዩ፣ ክሳብ 410። ዝኾነ፣ ልዕሊኡ ዝኾነ ግን ልዕሊ 410 ኣብ ዓመት፣ ባይ ዘ ወይ ኣብ ዓመት፣ ኣብ ወርሒ ኣይኮነን ከዓ፣ ኣብ ዓመት፣ ክተመዝግቦ ኣለካ። ሕጂ ንኣብነት እዚ ታክስ ዲክላሬሽን ትገብር እንዲኻ፣ ናይ ግድን ክትገብር ኣየድልየካን እዩ። ሰራሕተኛ እንድሕር ኮንካ ታክስ ዲክላሬሽን ከዓ እዚ ፀብፃብ ምስ መንግስቲ፣ ሽቶያ ኤክሌሩንግ ማለት እዩ። ናይ ቀረፅ ዝኸፈልካዮን ወፃኢ ናትካ ዝነበረን ኣብኡ ከማን መዓት ቪድዮ ኣለኩም ኣብቲ ኣጆና፣ ዩቲዩብ ክትርእይዎ ትኽእሉ ኢኹም። ብዙሕ ጉዳያት ኣረዲአ ኣለኹ። ከማን ክቕፅሎ ደልየ ነይረ። ብርኪ ዓቢ ኣርእስትታት እንድዩ እሱ፣ ግን ኣይትርእይዎን ኢኹም። ስለዚ ያ ቀሊልካ ኣይኮነን ክስታይ ኩሉ ክትቀራርቦ ገለ። እቲ ሕግታት ከማን ኣብቲ ቁፅርታት ክቕየር ይኽእል እዩ። ምሽ ኣለኩም ሕጂ ንኣብነት 410 እንድሕር ኢለኩም ናይዚ ዓመት እየ ዝነግረኩም። ኩሉ ግዜ ናይ ሕጊ ናይ እዚ ታክስ ያ ድሕሪ 5 ዓመት እንድሕር እዚኣ ቪድዮ ሰሚዕኹማ ወይ ኣብ ካልእ ቪድዮ ናተይ ዝኾነ ቁፅሪ እንድሕር ሰሚዕኹም ክቕየር ይኽእል እዩ። በርከ ምስቲ ኢንፍሌሽን ድዩ የጉድልዎ ወይ የብዝሕዎ ይኽእሉ እዮም። ስለዚ ኣብ ከምኡ ከዓ ክትጥንቀቁ ኣለኩም። ኣብቲ ዓመት እቲ ኣስኒ ክንደያ ኢልካ ኣብ ጉግል እንድሕር ሓቲትካ እቲ ሽሙ ይነግረኩም እንዴ። ፍራይቤትራግ ይበሃል። እዚ ፍራይቤትራግ፣ ያ፣ ኡምፍራግን፣ እዚ ሰርቬይ ፍራይቤትራግ ማለት ከዓ ብነፃ ብዘይ ቀረፅ ትረኽቦ ማለት እዩ። እዚኣ ሕጂ ዘርዳእኩም ዘለኹ፣ እንድሕር ትሕቲ መንግስቲ ኮይንካ እቲ ታክስ ዲክላሬሽን ክትገብሮ እንድሕር ዘይደለኻ ሰራሕተኛ ኮይንካ ናይ ግዴታ ኣይኮነን ኖ። ሰራሕተኛ እንድሕር ኮይንካ ናይ ግድን ኣይኮንካን ክትገብር ዘለካ። ወላ ሓደ ሓገዝ ኣብቲ ዓመት እቲ እንድሕር ዘይመጻካ ኣብዚ ከማን ክንጥቀቕ ኣለና። ሪኢኹም ኣብ ከምዚ ሓቂ ሓይሽ ኩሉ ግዜ ሽቶያ ብቓታ ክትሓቱ ኣለኩም። ብርከ ዝቆልካ ቪድዮ ክትሰርሕ ከለኻ ብዙሕ ነገር ካብ ሓንጎለይ እንደ ዝፈልጦ ግን፣ ገሊኡ ከዓ ክትርስዖ ትኽእል ኢኻ። ስለዚ ኣብ ከምዚ ኣነ ግን ብድብድቡ እየ ዝነግረኩም፣ እቲ ኣንፈት እየ ዝህበኩም ኣብ ዝኾነ ቪድዮ እያ። ከምዚ ዝብለኩም እቲ ሕግታት ክቕየር ይኽእል እዩ። ኣነ ብዚ ዝብሎ ካል ዝመፅእ ዘሎ ዓመት ድዩ ወይ ድሕሪ 2 ዓመት ክቕየር ይኽእል እዩ። እቲ ቪድዮ ከዓ ሽዑ እንድሕር ርኢኻዮ ብጠቕላላ ግን እቲ ኣጋባብ ዝተመሳሰለ እዩ። ሽቶያ ብቓታ ከዓኒ ወይ ጉግል እንድሕር ሓቲትካ ናይ 2024 ኢልካ ወይ እቲኣ ዓመት እቲኣ ክትሓተላ ዝደለኻ ክትሓትት ኣለካ። እቲኣ ሕጊ በርከት ኣብ ኮሚታት ይቀያይርዎ እዮም። ሕጂ፣ እንድሕር ንኣብነት፣ ከምዚ ናይ ኮሮና ምሽ ዝሕግዙኻ ነይሮም፣ እዚ፣ ክስታይ ሓገዝ ዝህቡኻ ዝነበሩ፣ ገንዘብ ዝህቡኻ ዝነበሩ መታን፣ ስራሕኻ ማለት ካብ ስራሕኻ ኣብ ኪርካ ስለ ዝነበርካ መንግስቲ እንድሕር ዝሕግዘካ ነይሩ፣ ሽዑ ኸማን ናይ ግድን ሽቶ ይኣክልያውን ክትገብር ኣለካ። By the way፣ ናይ 2020 ክሳብ ሎሚ ዓመት እዩ። እንድሕር ዘይገበርኩሞ ክትገብርዎ ኣለኩም። እቲኦም ሓገዝ ኣብ ግዜ ኮሮና ዝተዋሃብኩም ወይ ኣብ ዝኾነ ግዜ ካብ መንግስቲ ሓገዝ እንድሕር ትቕበል ነርካ ኣብ መንጎ፣ ንኣብነት 9 ወርሒ ሰሪሕኻ 3 ወርሒ ከዓ ካብ መንግስቲ እንድሕር ተቐቢልካ ሽዑ ኸማን ሽቶ ኣክልያኹም ናይ ግድን ክትገብር ኣለካ። ኣብ ካልእ ቪድዮ ፅቡቅ ገይረ ገሊፀ ኣለኹ ስለምንታይ ከምኡ ከም ዝኾነ። ያ፣ ካብቲ ደሞዝካ ቁሩብ ዝያዳ ቀረፂ ወስዱ እዮም ማለት እዩ። እስኻ ትእውዶም ኢኻ። ስለዚ ትእውዶም ከዓ ክትገብር ኣለካ ማለት እዩ። ኣብዚ ፍራይ ብትራክ፣ ዝብለኩም ዘለኹ ከዓኒ እንድሕር ዝኾነ ሓገዝ ዘይብልካ ናይ ግድን እቲ ክስታይ እቲ እንታይ ዝበሃል ሽቶይ ኣክልያኹም ክትገብሮ የብልካን። እዚ ናይ ታክስ ዲክላሬሽን ፀብፃብ ናይ መንግስቲ ናይ ቀረፅ ኣየድልየካን እዩ። ክሳብ 410 እንድሕር ኮይኑ ንኣብነት እስኻ ግን 500 እቲኻ ንበሎ 90 ቅርሺ ዝያዳ እንድሕር እቲኻ ግን ብዝኾነ ምቑሽሽ ገለ ወይ ምሻሎ ከምዚ፣ ንኣብነት እንታይ ኣሎ ብዙሕ ግዜ ኸማን እዚ ኢታት ከማን ምስ ኢታት እንድዩ፣ እንታይ ኣሎ እዚ እስኻ ሕጂ ንኣብነት፣ እስኻ ኣብ ቮዳፎን ኢኻ ናትካ ኮንትራት ዘለካ ሽዑ ሩኽትኻ ከዓኒ፣ እዚኣ ቮዳፎን እዚኣ ኮንትራት ስኒ ብጣዕሚ ፅብቕቲ እያ ምስኦም እስኻ ግበር ኢልካዮ እንድሕር ዓሚል ኣምፂኻሎም ቮዳፎን ከዓ ገንዘብ ከፊሎምኻ እስኻ ከዓ ኖርማል ስራሕ እንድሕር ኣለካ እሱ ከም ስራሕኻ እንድሕር ዘይትወስዶ ኮይንካ እዚ ናይ ቮዳፎን፣ ኣብኡ ኸማን ከምኡ እዩ ማለት እዩ። 410 ነፃ እዩ። ልዕሊኡ ዝኾነ ግን ክተመዝግቦ ኣለካ። ግን ትጠራጠር እንድሕር ኮይንካ ኩሉ ግዜ እዚኦም ሽቶያ ሂልፈሪንግ ወይ ሽቶያ ብቓታ እኳ ክቡር እዩ፣ ሽቶያ ሂልፈሪንግ ክትሓቱ ኣለኩም። ካብ ዘይምምዝጋብ እንድሕር ትጥርጥር ኮይንካ ክትሓትት ይሕሸካ። ክንድዚ ይእቲ ክትብል ኩሉ ግዜ እንድሕር ኣብ ዝኾነ ጥርጣረ ኣለኩም። እንድሕር ኣመዝጊብካዮ ከዓኒ፣ በቲ ሕጋዊ ቀረፅ ክትከፍለሉ እንድሕር ዘየድልየካ ባዕሎም ሽዑኡ፣ ቀረፅ ኣይወስዱልካን እዮም። እዚ ከዓ ክትፈልጥ ኣለካ ማለት ስኒ ሕጂ ስለ ዘመዝገብካዮስ እሞ ክንወስደሉ ኢና ኣይብሉን እዮም። እቲ ሕጊ ፍኻይ ቤት ትኻጋ ኣሎ ማለት ነፃ ክሳብ ሊሚት ኣለካ። ሕጂ፣ እዚኣ ሓንቲ ኣርእስቲ እያ። ስለቲ ሰብ ዝሓተተኒ እንታይ ኣይፈልጦን እየ ኣብቲ ኮመንት ይሓዲግለይ፣ ግን ኣገዳሲት ሕቶ እያ። ብርካ ኣነ ገለ ከምፃልኩም ከለኹም ከዓ ካልእ ፀገም ክመፃኩም የብሉን። ከምዚ ሓበሬታታት ስኒ ምሕታትኩም ከዓ ፅቡቅ እዩ። ግን ብጠቕላላ ናብቲኦም ሞያ ዘለዎም ከም በዓል ሽቶያ ብቓታ ወይ እዚኦም ሽቶያ ሂልፈሪንግ እዚኦም ዝሕግዙኻ ናይ ሽቶያን ኣብኡ ከዓ እንድሕር ሓቲትካ ፅቡቅ እዩ። ወይ ኣብ ጉግል፣ ፊናንስ ኣምት ከማን ክትሓትት ትኽእል ኢኻ፣ ክትሓትት ትኽእል ኢኻ። ሊስት ኣለዎም ኣየናይ ኣየናይ እዩ ክስታይ። ከምኡ ከማን ሕጂ ንኣብነት ማኪና ናትካ እንድሕር ነይራ ሸጥካያ ሓንቲ ማኪና ጥራይ እንድሕር ነይራ ከዓ ናትካ ነይራ ኣብኡ ኢታት ከማን ክሳብ ውሱን፣ ኣየድልየካን እዩ። ኣብዚ ሕጂ መሊሰ ክሪኦ ነይርኒ፣ ልዕሊ ሓንቲ ማኪና ይመስለኒ። ኣብ ዓመት እንድሕር ዝኾነ ነገር ሸጥካ ናትካ ዝነበረ ብኢቤይ እንድሕር ሸጥካዮ ከማን፣ ክስታይ ክሳብ ውሱን ገንዘብ ስኒ ናትካ ስለ ዝነበረ ኣረጊት ስለ ዝኾነ፣ ፕራይቨት ስለ ዝኾነ እንድሕር ሸጥካዮ እቶት ናትካ ከምኡ ከማን ክተመዝግቦ የብልካን። ከም ቢዝነስ እንድሕር ጌርካዮ ግን ቀጻሊ ኣብ ገለ ኣቑሑት ትገዝእ፣ ኣብ ገለ ከዓ መሊስካ ትሸጦ ቢዝነስ እዩ። ሽዑ እሱ ግን ክተመዝግቦ ኣለካ። ስራሕ ኣለካ ድዩ የብልካን ክተመዝግቦ ኣለካ ማለት እዩ። ፐርከ gewerblich እዩ ማለት ቀጻሊ። እቲኦም ኢቤይ ከማን ብኸምኡ ይሓቱኻ እዮም ኖ። ቀጻሊ እንድሕር ንኣብነት ሓደሽቲ ክዳውንቲ ትሸይጥ እንድሕር ኮይንካ፣ ያ፣ ካበይ ኣምፂኻዮ እዚ ስኒ ናትካ ክኸውን ኣይክእልን እዩ። ኩሉ ሓድሽ እንድሕር ኮይኑ፣ ኦኬ፣ ብጌጋ ትገዝኦ ሓድሽ ክዳን ኣሎ፣ ሓደ ክልተ እንድሕር ኮይኑ ወላ ሓደ ዝሓተካ የለን። እቲኦም ኢቤይ ንባዕሎም ይከታተልዎ እዮም። እስኻ ግን ፕራይቨት እየ ዝሸይጥ ዘለኹ ኢልካ እንድሕር ተመዝጊብካ፣ ግን ለካስ እስኻ ከዓ ካብ ገለ ብሕሱር ትገዝኦ ኣለኻ ብጸሊም ወይ ሰሪቕካዮ ወይ ካልእ ሰብ ዝሰረቆ ብነፃ ይህበካ ኣሎ ዳርጋ ብዋጋ ዘይብሉ፣ ሽዑኡ ብሎክ ከማን ይገብሩኻ እዮም። ከምኡታት እንድሕር ጥርጣረ ኣለዎም፣ ፐርከ ኣብቲ ኢቤይ ሽዑ እንታይ ክትምዝገብ ኣለካ? Gewerblich ማለት ከዓኒ፣ ያ፣ ከም ሰልፍ ኮንትራክተር እዩ ዝበሃል ብእንግሊዝ እንድሕር ዘይተጋገኹ። ኮንትራክተር ማለት ባዕልኻ ከም ሓደ ቢዝነስ ትሸጦ ኣለኻ ማለት እዩ። እዚኢታት ሕጂ ኩሉ ግዜ እቲ ሕጊ ይፈልዮ እዩ። ከምዚ ንሓደ ግዜ ጥራይ ዲኻ፣ ከምዚ ፕራይቨት፣ ከምዚ ንሓደ ሰብ ጥራይ ዲኻ፣ እዚ ንኣብነት ናይ ቮዳፎን ምቑሽሽ ተቐቢልካ ወይ ብዙሓት ኢኻ ትረክብ ዘለኻ። ብብዝሒ እንድሕር ረኺብካ ገንዘብ ግን ከም ኣብቲ ቀረፅ ክተመዝግቦ ኣለካ ማለት እዩ። እቲኣ ሊሚት ከዓ 410 እያ። ኦኬ፣ እዚኦም እቲኦም ዝሰርሑ እዮም። እዚኣ ወዲእና ኣለና። እቲኦም ትሕቲ መንግስቲ ዝኾኑ ናቶም ከዓኒ ስለ ዘይፈልጦ ዝሓውና ከምኡ ዝሓተተኒ ግን ካልኦት ከዓ ትህልው ኢኹም። እሳቶም ብዝያዳ ክጥንቀቁ ኣለዎም። እቲኦም ትሕቲ መንግስቲ ዘለዉ ኩሉ ከመዝግብዎ ኣለዎም። ይውሓድ ይብዛሕ ከመዝግብዎ ኣለዎም። ስለምንታይ እንድሕር ኢልኩም እዚ ከዓኒ ትሕቲ መንግስቲ ስለ ዘለኻ ኣለካ እንዶ፣ ሕጂ ኣብ ጉግል ፈቲሸዮ ነይረ መሊሰ። ሕጂ ኣነ ክሳብ ሕጂ 160 እዩ ዝመስለኒ ነይሩ፣ ግን 100 ቅርሺ ኣንቢበ ሕጂ ኣብ ጉግል። እዚ ከማን መሊስኩም ኣብቲ ሽቶያ ወይ ክትነግርዎም ይሕሸኩም። ክንድዚ ይእትየ ትብልዎም፣ ሽዑ ኣብኡ ከማን እቲኦም መንግስቲ ሽዑ ባዕሎም እዮም ዝብሉ፣ ኦኬ፣ ክሳብ ክንድዚ ብነፃ ይፍቀደልካ እዩ፣ ፍኻይ በትኻክ እሱ ከማን ዝበሃል ብነፃ ቀረፅ ከይኸፈልካ ይበሃል እሱ ማለት እዩ። 160 ይመስለኒ ነይሩ ቅድሚ ሕጂ፣ ከምኡ እዩ ነይሩ ከማን። ሕጂ ግን ናይ ሎሚ ዓመት 100 እዩ ዘሎ። ከምዚ ዝበልክኹም ኣብ ዓመታት ይቀያየር እዩ። ምናልባት ስለሳቶም ከዓ እቲ ክስታይ ዝወሰኽዎ፣ እዚ ናይ መንግስቲ ትቕበሎ ወሲኾሞ እንዲዮም ዘለዉ ሕጂ፣ ከምዚ ትፈልጥዎ ምናልባት ብኸምኡ ቀኒሶሞ ኾኑ። ኣብ ከምኡ ከዓ ጥንቃቐ የድልየና እዩ ማለት እዩ። ክነመዝግቦ ኣለና። ባዕሎም ከዓ ይነግሩኻ እዮም ክሳብ ክንደይ ክተጉድሎ ከም ትኽእል፣ ክሳብ ክንደይ ነፃ ከም ዝኾንካ። ብልዕሊኡ እንድሕር ኮይኑ ግን ካብቲ ንሳቶም ከም ነፃ ዝሓስብዎ፣ ቀረፃ ኣይኮንካ እንትኸፍለሎም፣ ካብ ቀረፂ ኢኻ ትነብር ዘለኻ እስኻ ንባዕልኻ፣ ካብቲ ገንዘብካ ግን ይቆርፅዎ ማለት እዩ። ኦኬ፣ ካብቲ ገንዘብካ ይቆርፅዎ ማለት እዩ። እቲ ፍራይ በትራክ ናትካ ግን ከምቲኣ ሕጂ ኣብ ጉግል ዝረኣኽዋ እዚኢታት ኣነ ከማን ኩሉ 100 ካብ 100 ክስታይ ኣብቲኣ ሰዓት እቲኣ እቲ ሕጊ እንታይ እዩ ዝብል ክፈልጥ ኣይክእልን እየ። ኣነ ገሪምኒ 100 ጥራይ ምዃኑ። ብምንታይ ከዓ ረኺበዮ? እዚ ሓንቲ ሓፍትና ኣብዚ ከዓ ሓቲታትንላ፣ ኣብዚ ኮመንት ናይ ቲክቶክ ዓንተ ወይ ዝፀሓፈትለይ ዝተመሳሰለ ሕቶ እዩ። ናይ መንግስቲ እንዳተቐበልኩስኒ ሚኒ ጆብ እንድሕር ሰሪሐስኒ ይፍቀደለይ ድዩ? ያ፣ ይፍቀደልኪ እዩ። ኦፍ ኮርስ፣ ፐርከ እሳቶም ክትሰርሕሎም እዮም ከማን ዝደልዩ፣ ካብ መንግስቲ ክትወፂ ወይ ክትወፅእ፣ ያ። ሕጂ እንታይ እዩ? ንበይኑ ዝቕመጥ ሰብ ማለት እዩ፣ 100 ቅርሺ እዩ ዘለዎ ፍኻይ በትራክ፣ ብኸምኡ እየ ከማን እዚኣ ፈትሽያ መሊሰ። ሕጂ 100 ቅርሺ እንድሕር ይፍቀደሉ ኮይኑ እንታይ ማለት እዩ? ሚኒ ጆብ ከዓ እስኻ 520 እንድሕር ትወሃብ ኮይንካ፣ 100 ቅርሺ ከዓ ነፃ እንድሕር ኮይኑ ብዘይ ክስታይ ኣይቆርፁልካን እዮም። እሱ ናትካ ናፅነት ማለት እዩ። ሽዑኡ 420 ኣሎ ማለት እዩ። ካብዚአን 420 ከዓኒ 80 ካብ 100 ካብቲ ሓገዝ ትቕበሎ ይቁፀረልካ ማለት እዩ። ይቁፀረልካ፣ ይቁፀር ማለት እዩ፣ ይቁፀር እዩ፣ የጉድሉልካ ማለት እዩ። 380 ካብ 100 ከዓ ክንደይ ማለት እዩ? 336 ካብቲ ዝህቡኻ የጉድሉልካ ማለት እዩ። እቲአን 20 ካብ ሚእቲ ከዓ ክንደይ ይኾና ኣለዋ? 84 ሓቀይ። እሰን ከማን ከም ነፃ Freibetrag ይኾና ማለት እዩ። ኣሎራ 184 እዩ። ይቕሬታ፣ ያ፣ ኣብዚ ኣሎ ሕጂ ሪኢኹም። ኣነ 160 እንደ ዝሓስብ ነይረ፣ 184 እዩ ዘሎ ብዚ እዋን እዚ። እቲአን 20 ካብ ሚእቲ ከዓኒ ነፃ እየን ንዓኻ። ያ፣ ነፃ እየን ማለት እዩ። ኣልሶ መሊሰ ክነግረኩም እየ። ሚኒ ጆብ እንድሕር ኣለካ፣ ትሕቲ መንግስቲ ኣለካ፣ ሚኒ ጆብ ማለት ከዓኒ ልዕሊ፣ ያ፣ እዚ ቁሩብ ሰዓታት ትሰርሖ 520 ምሽ ትእቱ፣ ካብዚአን 520፣ 100 ቅርሺ abrechnungsfreien፣ ብነፃ እየን ማለት እዩ ንዓኻ። ካብቲአን 420 ከዓ 80 ካብ ሚእቲ፣ 336 ካብቲ ንሳቶም ዝህቡኻ የጉድሉልካ። ሽዑ ከዓ እንታይ ተርፈኩም ኣሎ? 84፣ 20 ካብ ሚእቲ ከዓኒ፣ እሱ ከማን ብነፃ እዩ። ኩሉ ሙሉ ክንደይ ይኸውን ኣሎ? 184። ግን ክተመዝግቦ ኣለካ። ዝኾነ ነገር ትሕቲ መንግስቲ እንድሕር ኣለካ ብሓፂሩ ኩሉ ግዜ ክተመዝግቦ ኣለካ። ያ፣ ክተመዝግቦ ኣለካ። Und dann፣ ያ፣ እዚኣ ክዓፅዋ እሞኒ ካልእ እታ ዝሓተተትኒ ከዓ እንታይ እዩ? ያ፣ ክስታይ ባ፣ ያ፣ genau፣ እንድሕር ካብ መንግስቲ ይነብር ኣለኹ ስኒ፣ እሳ ግን ሓድሽ ቪድዮ ክገብር ኣለኒ። ክንደይ ገንዘብ ቅሙጥ ይፍቀደለይ? እዚኣ ከዓ ካልእ ሕቶ ኣላ። እዚ ግን ካልእ ኣርእስቲ እዩ። ሕጂ ከዓ እቲ ፀገም እንታይ ድዩ? ኣብ ሓደ ቪድዮ ብዙሕ ኣርእስትታት ይገብር፣ ምሽ እቲኦም ዩቲዩብ ክርእይዎ ከሎ ይርብሾም። ሶ፣ እሳ ንበይና ትሕሸኒ። ክንደይ ገንዘብ እዩ ቅሙጥ ዝፍቀደልካ ትሕቲ መንግስቲ እንድሕር ኣለኻ? ያ፣ እዚ እታት ካልእ ሕቶ እዩ። ግን ብጠቕላላ እዚ ኩሉ ዝበልኩኹም ኣብቲ ሙሉእ ኣውሮጳ ዝተመሳሰለ እዩ እቲ ሕግታት። By the way፣ ንኣብነት ኣብ ስዊስ እንድሕር ገንዘብ ኣለካ፣ እሱ ቅድም ተቐለበ እዮም ዝብሉኻ። ከም ኣብዛ ዓዲ ከማን ዳርጋ ከምኡ እዩ። ግን ኣሎ ናይ ነፃ ገለ ኣሎ፣ እዚ ካልእ ኣሎ፣ Freibetrag ኣብኡታት ከማን ኣሎ። ግን ኣነ ባ ኣብዚ ሚኒ ጆብ፣ እዚ ኣባ ክነግረኩም ከ ኣባ፣ ኣብዚ ሚኒ ጆብ እንታይ ኣስተብሂለ፣ ሓበሻ፣ ንገሩኒ እስከ፣ ንገሩኒ እዚኣ ክሓተኩም ንዓኹም ከ፣ ክንደይ ሓበሻ ኣለዉ ሚኒ ጆብ ምሽ ይሰርሑ፣ እሳቶም ግን እዚኣ ካልኩሌሽን ዝበልኩኹም ከምኡ ገይሮም ካልኩሌት ኣይገብሩሎም እዮም። ብምሉኡ ዘጉድሉሎም ኣለዉ። 520 እዩ ዘለካ እሞ፣ በቃ እቲ ብልዕሊኡ ዝመጻካ ጥራይ ኢና ንውስኸልካ ዝብልዎም ከማን ኣለዉ። ኣስተብሂለ ኣለኹ ኣነ። ክትቃወሞ ዲኻ ኣይትቃወሞን? ጽቡቕ ሕቶ እዩ። ካብ ኩሉ ግን ከምዚ ዱልዱም ገለ እንድሕር ኣለካ፣ ነዊሕ ዓመታት እንድሕር ዘይሰራሕኻ፣ ጽሩይ ወረቐት እንድሕር ዘይብልካ ግን ሓቂ ሓይሽ ብሕልፊ ኣብዚ እዋን እዚ እቲ ሕጊ ከምኡ እንድዩ ዝብል፣ እቲ ወረቓቕትኻ ግን ከም ቅቡል ማለት ስኒ ከምዚ፣ ያ፣ እቲ ናትካ ወረቐት ክስታይ እንድሕር ዘይኮነ፣ I don't know፣ ኣነ ኣብቲ ቦታ ናቶም፣ I don't know፣ ወይ ምስ ጠበቓ ሕተቱ ከመይ ጠንቂ ዶ የምጻለይ ኢልኩም። ፕርከ፣ I don't know፣ ዓመታት እንድሕር ዘይሰራሕኻ ወይ መዋእልካ ዘይሰርሑ ሰባት ወዳ ኣንስቲ ኣለዋ ከማን፣ ያ፣ ነዊሕ ዝገበራ ኣብዚ፣ ሽዑ ከዓ ብክስታይ በዚአን እዚ Freibetrag እዝን እዝን እዩ መሰለ፣ እዚ እዩ ዝግብኣኒ ክትብሎም ከለኻ፣ I don't know፣ እንድዒ፣ ቁሩብ የሸግር እዩ። ፐርከሳቶም እንታይ ከዓ ኣሎ መሲልኩም? እቲ ሕጊ ኖርማል፣ ክስታይ እንድዩ ዝብል፣ ኣብ ጀርመን እቲ ሕጊ ሓገዝ ዝወሃብ ስደተኛ ድዩ፣ ወረቐት ኣለዎ ድዩ፣ ወረቐት የብሉን ድዩ፣ ማዕርነት ክኸውን ኣለዎ። እንድሕር ማዕርነት ዘይኮነ ወዲ ዓዲ፣ ወዲ ጀርመን ዜግነት ወይ ስደተኛ ሓደ ክወሃብ ኣለዎ እዮም ዝብሉ። ኣይፍቀደሎምን እዩ ከማን ክስታይ ክገብሮ። ግን ኣብዚ ሓድሽ ሕጊ ቅድሚ ሕጂ ቪድዮ ዝሰራሕኽዎ፣ እዚ ሓድሽ ሕጊ ዝበልዎ እዚኦም AfD ስለ ዝበርትዑ ግን ነቲኦም ስደተኛ ወረቐት ጭራሽ ዘይብሎም ከም በዓል ኣብ ዓዲ እንግሊዝ ወይ ኣብ ሆላንድ ከማን ጎደሎ እንድዮም ዝህብዎም፣ ከምኡ ክንቅይሮ ኣለና እዮም ዝብሉ። እቲ ሕጊ ብመሰረቱ ግን ኖርማል ኣብ ጀርመን፣ ኣይፍቀድን እዩ ኖርማል። ፐርከ ማዕርነት ክኸውን ኣለዎ። እቲ ሰብ ስኒ ሓደ ክተሓዝ ኣለዎ እዩ ዝበሃል ብሕጊ። ግን ከምዚ ትርእይዎ ዘለኹም ዓዶም ከዓ ስለ ዝኾነ፣ ስለ ብዙሕ ሰብ ከዓኒ ንኸምኡ ኢሉ ዝመጽእ ካብ ኣውሮጳ በዓል ኣልባንያ እንድዮም ወይ ካብ ሙሉእ ዓለም ነቲ ገንዘብ ኢሉ ስለ ዝመፅእ ከምኡ ስለ ርድኢት ዘለዎም፣ ነቲኦም ወረቐት ዘይብሎም ስኒ ጎደሎ ክንህቦም ኣለና ይብሉ ኢሎም ኣለዉ። እቲ ካርታ ከማን ክንገብሮ ኣለና። ከምቲ ቅድሚ ሕጂ ኩሉ ኣብ ቪድዮታት ሰሪሐ ኣለኹ፣ ኣብቲ ዩቲዩብ ረኣይዎ። ሕጂ ስለዚ ስኒ እንድሕር ገለ ኣብዚ መሰልኩም ልክዕ ከም ዘይኮነ እንድሕር ትፈልጥ ኮይንካ፣ እቲ ወረቐትካ ግን ጥዑይ እንድሕር ዘይኮነ፣ I don't know፣ ቀጣ ምስኦም ኣይምስተበኣስኩን ኣነ፣ ወይ ምስ ሓደ ጥዑይ ጠበቓ ተማኸር፣ ያ፣ ወይ ንኻልኦት ሰባት ከዓ ሕተት። ብርከ ኣብ ከምዚኢታት ይፈልጥ እየ፣ ገሊኦም ሰባት እኹል እቲ ልክዕ ካልኩሌት ኣይገብሩን እዮም፣ እቲ ዝግብኦም ኣይወሃቡን እዮም። ግን እቲ ሕቶ ዘሎ ስኒ እንድሕር ያ ሙሉእ ኩሉ ግዜ ሰሪሕኻ ዘይትፈልጥ፣ I don't know፣ ኣነ እንዲ ንዓይስ ከባድ ሕቶ እያ ብሓፂሩ እዚኣ፣ እንታይ ክገብር ይሕሸኒ እንተትብሉኒ ከባድ እያ። I don't know፣ ንስኻትኩም እንታይ ትሓስቡ ከዓኒ ባዕልኹም፣ እስከ ንገሩኒ። እንድዒ፣ ኣነ ብርከቲ ባህሪ ናቶም ይፈልጥ እየ። እንድሕር መዋእልካ ዘይትሰርሕ ነርካ፣ ኩሉ ግዜ ዓቢ ፍልልይ ኣሎ፣ you know። እቲ ግዜ ከዓ ይቕየር ኣሎ ኣብ ኣውሮጳ፣ ኣብ ጀርመን። ሕጂ ሓንቲ ቪድዮ ዘሰንበደትኒ እዚኣ ክነግረኩም እየ መወዳእታ ሞ ክወፅእ እየ። ሪፖስት ከማን ኢለያ፣ መታን ክትፈልጥዎ፣ መታን ክትርእይዎ። ኣብ ሃይልብሮን ዝተፈጸመ ብእንግሊዝ እያ። ብጣዕሚ ዘሰንበደኒ ከምዚኢታት ስኒ ኣሎ ድዩ ብዛ ዓዲ? ኣብ ኣውሮጳ ኣሎ ድዩ ኢኻ ትብል? ኣሎ ግን ኣሎ። ብጣዕሚ ይሕዝን። ሓደ ወዲ ጋምቢያ ክጥርዝዎ፣ ኖ፣ ሓደ ወዲ ጋምቢያ፣ ኣነ ብትግርኛ ሓጻር ክነግረኩም እየ። እቲ ኣብ ቪድዮ ሼር ኢለያ ኣለኹ፣ ረኣይዋ። ሓደ ወዲ ጋምቢያ፣ ናብ 7 ዓመት ኣብ ሃይልብሮን ይቕመጥ ነይሩ። ኡንዳን 7 ዓመት ይቕመጥ ነይሩ። ወረቐት ዜግነት ናይ ጀርመን ይሓትት ነይሩ። ስራሕ ነይርዎ። ኩሉ ትምህርቲ ገይሩ፣ ኢንቴግሬሽን ገይሩ። ኩሉ ማለት ስኒ ጽቡቕ ካብቲኦም ብሉጻት ወጻእተኛ ክትብሎም ትኽእል ኢኻ ሓቀይ። ካብ መንግስቲ ኣይነብርን ነይሩ። ከምቲ እሶም ዝደልይዎ ኖ፣ እሳቶም እንዲዮም ማለት ስኒ ገለ እቲ ኣብ ዓዶም መጺኻስ ክስታይ እንዲዮም ዘይደልዩ፣ ኣቶ ካብኦም ክትነብር ገለ። ሕጂ፣ ኩሉ ነይርዎ። እንዳን ደብዳቤ መጺዎ። ድሕሪ ስራሕ ሽዑ ይኸፍቶ ኣሎ እቲ ደብዳቤ። እቲ ኢሉ ገዛ ከማን ከይኣተወስ ደብዳቤ ጸኒሕዎ። ቀልጢፍካ ምጻእ እንዳ ፖሊስ ዝብል ወረቐት መጺዋ። ብእንግሊዝ እያ ትስምዕዋ ነቲ ወዲ ጽቡቅ ጌርኩም። እቲኦም እንግሊዝ ዘይትፈልጡ ግን ክነግረኩም ሓጻር ክፍትን እየ። ናብ ፖሊስ ቀልጢፍካ ምጻና ኢሎሞ። ይገርመኩም፣ ሽዑ እሱ ከዓ ኸይዱ፣ ምስ ከደ ከዓ እንታይ ደኣ ኮይኑ ፖሊስ እንታይ ጸገም ኣለኒ ኢሉ ሰንቢዱ። በርከ ወላ ሓደ ብፖሊስ ፍሉጥ ኬስ ኣይነበሮን። ሰንቢዱ ክዳኑ ከይቀየረ፣ ከይተሓጸበ፣ ከይበልዐ ትኽ ኢሉ እንዳ ፖሊስ ተብተብ ኢሉ ከይዱ። ሕጂ እቲኦም ፖሊስ እንታይ ደኣ ኣነ ጸዊዕኹምኒ ኢልዎም፣ ኮፍ በል ሓንሳብ፣ ኮፍ በል ሓንሳብ ኢሎም፣ ዕጢጢ፣ ዕጢጢ ኢሎም፣ ዋ፣ ምስ ነውሐ ሽዑ እሞ ክኸይድ ዶ ገዛይ፣ ካልእ መዓልቲ ዶ ክመጻኩም ገለ ኢሉ ክኸይድ ደልዩ ገዝኡ። ኖ፣ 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 ሓንሳብ ጽናሕ። ሽዑ፣ ብዙሓት ኮይኖም መጺኦሞ፣ ዓድኻ ክንመልሰካ ኢና። ሽዑ፣ ሽዑ፣ ሕሰብሉ። ኣብዚ ቀረባ ግዜ ዝተፈጸመ እዩ። ኣብዚ ቲክቶክ ዘርጊሕዎ ኣሎ እቲ ሰብ። I hope ከማን ክነግረና ከመይ ከም ዝውድእ። ብጣዕሚ እዩ ዘሰንብድ። ሕጂ ዓድኻ ክንወስደካ ኢና ኢሎሞ፣ ክንጥርዘካ ኢና ኢሎሞ። ሽዑ እሱ ከዓኒ ኣይትረድኦን፣ ከምዚ ክሃድም ደልዩ ገለ፣ ሒዞሞ ብዙሓት ፖሊስ ኮይኖም ኣውዲቖሞ። ኡይ ክብል ደልዩ፣ ማለት ኒ ፈንጠርጠር ኢሉ፣ ክበኣሶም ደልዩ። ሽዑ እንታይ ገይሮሞ? ኣፉ ከምዚ፣ ክስታይ እትዮምሉ፣ እንታይ ዝበሃል፣ ሓፂን እትዮምሉ ኣፉ። ከምዚ፣ ያ፣ ኣብቲ ኣብ ቪድዮ ክትርእይዎ ኣለኩም። ብጣዕሚ እዩ ዝገርም። ሽዑ ብቱርኪ ገይሮም ከም ከልቢ ናብ ጋምቢያ ወሲዶሞ። ሕሰብሉ። እዚ ኣብ ጀርመን ሕጂ ዝተፈጸመ እዩ። እዚኦም ስኒ እንዲ፣ I don't know፣ እቲ ናይ ኣፍ ስኒ ከማን ከምኡ ኣሎ ድዩ? ሓፂን እኳ እዩ። ሓፂን ገይሮም ከምዚ መስማር ዘመስል፣ ብጣዕሚ ዘሰንብደካ። ሕጂ እዚኦም ፖሊስ ሓቂ ሓይሽ ኣብዛ ዓዲ ኣነ ንባዕለይ ብዙሕ ሰሚዐ ኣለኹ። ስኻትኩም ከማን ዘጓነፈኩም ጸሓፉልና። ክፈልጥ ኣለዎ እቲ ሰብ። ብጣዕሚ ኣግረሲቭ እዮም። ኣነ ንባዕለይ ክንደይ ሪአ ኣለኹ። እንድሕር ክንደይ ርጉማት ኣለዉ። ብዙሓት ካብኦም ከዓኒ ኣንጻር ወጻእተኛታት እዮም። ፍሉጥ እዩ እዚ ከዓ ኣብቲ ሕብረተሰብ፣ ይዛረቡሉ እዮም። ስታቲስቲክ ኣሎ ከምኡታት። ጽቡቅ ጌርና ሪሰርች ክንገብሮ ኣለና ዝብሉ ከማን ኣባላት ኣለዉ። ማለት ኣየናይ እንዳ ፖሊስ፣ ኩላቶም እንዳ ፖሊስ ኣይኮኑን፣ ግን ኣሎ ገሊአን ከተማታት ብጣዕሚ ራሲስት ኣለዉ። ሕጂ እንታይ እየ ክብለኩም ዝደሊ፣ በጃኹም እግሪ መገደይ እንታይ ክንመሃር ንኽእል ካብዚ ከምኡታት፣ ኬስስ እንድሕር ኣለኩም ምጥራዝ ወይ ገለ፣ ማለት ናብ ኤርትራ እኳ ገለ ኣይጥርዙን እዮም ምሽ ኣለኩም። ግን ኣየንብቦን እየ ዘለኹ ሓወይ። እስከ ብኸመይ መግለፂ ኣሎ ዝገብር? መን ኣፍቂዱሎም? እወ፣ መን ኣፍቂዱሎም? እንድዒ፣ I don't know። እቲኦም ፖሊስ፣ እቲ መንግስቲ፣ ሕጂ እቲኦም ፖሊስ ካብዚ ሕጂ ሓድሽ ሕጊ ዝያዳ ሓይሊ ኣለዎም ኣሕዋተይ። ዝያዳ ኣብ ወፃእተኛታት ዝያዳ ሓይሊ ኣለዎም። Befugness ይበሃል። ሓይሊ ኣብ ካልእ ቪድዮታት ገሊፀዮ ኣለኹ። እቲ ሓድሽ ሕግታት እዩ እዚ ኩሉ ዘምፅእ ዘሎ። እዚ ግን ከም ንከልቢ ከማን ከምኡ ጌርካ፣ ከልቢ ከምኡ ገይሮም ኣይሕዝዎን እዮም። ንሰብ ከምኡ ክትሕዞስኒ፣ ያ፣ ብጣዕሚ ይገርም። በቃ እቲ ሓፂን ከኒ ኣብ ዓዱ፣ ክሳብ ዓዱ ዝኸይድ እቲ ሓፂን ተሪፋ መስማር ዓይነት ኣለዎ። ከውፅዎ ከማን ኣሸጊርዎም፣ እንዳ ሓኪም ከይዱ ከውፅዎ ኣይከኣሉን። ኣብ ዓዱ ምስ መፀ ከማን ብቱርክን ብገለን ትራንዚት ከይዱ ምስ ከደ፣ ድሕሪ ክንደይ መዓልቲ፣ ድሕሪ ክንደይ ካብ ሆስፒታላት ቀይሩ፣ ኣብቲ ዓዱ ከማን ጥዑይ ሆስፒታል ክረክብ ኣይከኣለን እዚ ቆልዓ። ድሕሪ ክንደይ ኣውፅኦምሉ፣ ብሓይሊ ማለት እዩ፣ ካብቲ ኣፉ። በርከቲ ሓፂን ኣብ ናቱ ክስታይ ኣትዩ፣ ኣብቲ ስጋታት ኣትዩ፣ ከምቲ ዝተረዳኣኒ ንዓይ ኣብቲ ቪድዮ ፅቡቅ ጌርኩም ባዕልኩም ስምዕዋ፣ መልሲ ከማን ሕደጉለይ ኣብ ዝኾነ ቪድዮ። ሶ ሕጂ ኣነ እንታይ ከማኽረኩም ይደሊ? በጃኹም ቀዳማይ ነገር ምስ ፖሊስ ኣይትዳፋፈሩ። ሓደ፣ መርፍእ እንድሕር ወጊእኩም፣ ሓደ ምስክር እንድሕር ዘይብልኩም ወይ ገለ እንድሕር ገይሮምኩም፣ መን እዩ ክሕግዘኩም? ተረዲኹምኒ? ካብ ኩሉ እንድሕር ኣሕዋት፣ ማለት ፋሚሊ ገለ ዘይብልካ ከማን ካልእ ሰብ ናትኩም ሰብ ዘይኮነ ክሓተልኩም ብጣዕሚ ከቢድ እዩ። ይኸልኡኻ እዮም። ክንደይ ኣለዎ ሕጂ ቤት ፍርዲ፣ ቤት እንታይ ዝበሃል፣ ማእሰርቲ ክትበጽሖም ኣይትኽእልን ኢኻ፣ ፋሚሊ ናቶም ስለ ዘይኮንካ፣ ክትበጽሖም ኣይፍቀደልካን እዩ። ስለዚ ወይ እንዳ ገለ፣ እንዳ ጽሉላት ገለ የእትውዎም ወይ ምሽ ኣለኩም ከምዚ ክትበጽሖም ከምቲ ዝመስለካ ኣይትኽእልን ኢኻ። ክስታይ ስለ ዘይብልካ፣ ናይ ፋሚሊ ክስታይ ስለ ዘይብልካ። ስለዚ ወይ ክትሓተሎም እንድሕር በጺሕካዮም፣ እንተ ምብጻሕ ከማን ኣፍቂዶምልካ፣ ዝኾነ ነገር ክትቃወም ኣይትኽእልን ኢኻ። ብርከ ንስኻ፣ ኣይትሕተትን ኢኻ በቲ ሰብ፣ ተረዲእኩምኒ? ክስታይ ናቱ ፋሚሊ ስለ ዘይኮንካ። ሕጂ ኣነ እንታይ ከማኽረኩም ይደሊ፣ ምስ ፖሊስ ዝኾነ ኣይትዳፋፈሩ። ብዘይ ምስክር ክህልወኩም ኩሉ ግዜ ፈትኑ። በይንኹም እንዳ ፖሊስ ኣይትኺዱ፣ ምስ ካልኣይኩም ጥራይ ኪዱ። ድሕሪ ሕጂ ናይ ብሓቂ ኣነ ከምኡ ምስ በልኩ ከፍርሓኩም ኣይደልን እየ፣ ግን፣ እቲ ኩነታት ርኢኻ ኸኣ እንታይ ክንመሃር ንኽእል ክንብል ኣለና። ከምኡ ወረቐት እንድሕር መጺእኩም ከኣ እቲ ናትኩም ኬስ ርግጸኛ እንድሕር ዘይኮነ ከኣ ቅድሚ ናብኦም ምኻድኩም ናይ ግድን ናብ ክስታይ ግበሩ ኢኹም፣ ናብ ጠበቓ ሓዙ ኢኹም። ቅድሚ ናብቲኦም እንዳ ፖሊስ ምኻድኩም ናብኦም ከኣ በይንኹም ከይትኸዱ ክብለኩም ይደሊ። ከፍርሓኩም ኣይደልን እየ። I hope እቲኣ ጉዳይ ክትፍታሕ። ኣብዚ ሜድያ ገለ እኳ ኣብዚ ቲክቶክ ጥራይ ርእየዮ፣ ኣብ ካልእ ኣይረኣኽዎን። ቅድሚ ሕጂ ዝሰምዑ ሓደ ሓደ እስከ ግበሩ ወይ ዝረኣይዋ እዚኣ ቪድዮ፣ ክርዳኣኩም ክኸውን ተስፋ ይገብር። ግን ክንመሃረሉ ጥራይ እዚኣ ምስቲ ኣርእስቲ ናተይ ኣይትኸይድን እያ፣ ግን ካብ ዝተኣከብና እዚኣ ክብለኩም ይደሊ። Ja, ich glaube ሕጂ ይኣኽለና። Ich glaube, es ist schon spät. ያ፣ ካልእ ኣርእስቲ ነይራትኒ ከምዚ ዝብለኩም ዘለኹ፣ ትሕቲ መንግስቲ እንድሕር ኣለኻ ክንደይ ገንዘብ እዩ ዝፍቀደልካ ከም ቅሙጥ ገንዘብ፣ ግን ካልእ መዓልቲ ከምጻልኩም እየ ወይ ጽባሕ ገለ ከምጻልኩም እየ። እሳ ናይ ፊራሻይን ከማን ሓሲበ ነይረ። ፐርከ ፊራሻይን መኣስ እዩ መንግስቲ ዝኸፍለልካ፣ እዚኣ ከማን ሓሲበያ ነይረ። ኣብኡ ከማን እቲ ሕጊ ተቐይሩ ኣሎ። ያ፣ ብዙሕ፣ ሓቂ ሓይሽ ብዙሕ ኣርእስትታት እዩ ዘለኒ፣ ግን ኣይተርክበሉን ኢኻ። ፐርከ ገሊኡ ከዓ መሊሰ ሪሰርች ክገብሮ ኣለኒ ብደንቢ። ሱቕ ኢልካ መጺኻ ክትዛረበሉ ገሊኡ ከቢድ እዩ። ያ። Und dann እቲኦም ሶሻል ሚድያ ትነጥፉ ከዓኒ ኣብኡ ከማን ብዙሕ ሰሪሐ ኣለኹ። እቲኦም ሶሻል ሚድያ ክትነጥፉ መደብ ዘለኩም ወይ ዘሎ፣ ማለት ቲክቶክ እንድሕር ኣለካ፣ ትነጥፍ ኣለኻ ማለት እዩ ኦልሬዲ ሶቪዞ። እዚኣ ክስታይ ፈትሽዋ ኢኹም። እዚኣ እንታይ እያ ትበሃል? ሊንክ ትሪ ፈትሽዋ። ዝኾነ ድኳን ገለ እንድሕር ኣለኩም ከማን እሳ ጽብቕቲ እያ። ናይ ብሓቂ ኣነ ፈትየያ። ሕጂ ድሕሪ ክንደይ ክልተ ሰሙን ድየ ገለ ሪሰርች ገይረ እየ ረኺበያ። ካብ ብዙሓት በብዓይነተን ስለ ዘለዋ እሳ ካብተን ብሉጻት ብዙሕ ካልእ ከማን ክትገብረላ ትኽእል ኢኻ። እቲ ናትካ ሊንክ ናይ ኢንስታግራም ድዩ፣ ቲክቶክ ድዩ፣ ናይ ዩቱብ ድዩ፣ ናይ ኢኮመርስ ሾፕ ወይ ወትኤቨር ኣብኡ ክትልጥፎ ትኽእል ኢኻ። ወይ ነዚኦም ንሕግዞም ዘለና ኣሕዋትና ከማን ኣብኡ ናቶም ሊንክ ከማን ክትልጥፎ ትኽእል ኢኻ። ማለት ዝኾነ ኣገዳሲ ሊንክ ትብሎ ናብቲ ሕብረተሰብ ክተብጽሖ ትደሊ ኣብኡ ክትልጥፎ ትኽእል ኢኻ። ያ፣ ኣነ ንባዕለይ ሕጂ ኣብኡታት ብዙሕ ሊንክ ገይረ ኣለኹ። ንዓኹም ምናልባት ኣገዳሲ ዝኾነ ክንሪኦ ኢና ንመጻኢ ከዓኒ። ኣብ ቴሌግራም ከማን ብዙሕ ሓዲገልኩም ኣለኹ። እዚ ያ በብዓይነቱ ኣገዳሲ ዝብሎ ግን ብዝያዳ ስኻትኩም ፈትሽዎ። ቀንዲ ግን እቲ ዩቲዩብ ፈትሽዎ ይሕዋተይ። እቲ ቪድዮታት ንዓኹም እዩ ተሰሪሑ። ኣነ ብዚ ክመጽእ ከለኹ ሓበሬታ ክህበኩም ከለኹ ክትጥቀሙሉ ከዓ ደስ ይብለኒ። ብርከ እቲ ኣፍልጦ ኣብቲ ሕብረተሰብ ክበጽሕ ኣለዎ። ዝኾነ ኣፍልጦ መሰልካ ድዩ ዝኾነ ነገር ስኒ እቲ ጠቃሚ ዝብሎ ኢለ እየ ዘምፅኦ ዘለኹ። ሓወይ ማዕረ ሕጂ ክወፅእ እንድየ እምበር ላይፍ ቱጌዛ ምስ ገበርኩ፣ ሎሚ ግን ሙሉእ መዓልቲ ብዚኣ ቲክቶክ እየ ውዒለ። ድሕሪ ክንደይ ሰሙን እየ ኣትየ። ሕጂ ግን መሲኡ ናይ ድቃስና ግዜ ኣኺሉ፣ ናይ ድቃስና ክንገብር ይሕሸና መስለኒ። ብርከ የባራብረካ እዩ። ከምዚ ነዊሕ እንድሕር ፀኒሐ ኣነ ከዓ እንታይ ፀገም ኣለኒ? ድቃስ ጭራስ ክሳብ ወጋሕታ ድቃስ ይኣበኒ። ብርከ ክስታይ ኢኻ ትበራበር ኢኻ ብቲክቶክ እቲ ልች ድዩ ገለ ድዩ። ኤኒወይ፣ ጠቒምኩም ዶ ተረዲእኩም ዶ? ሓደ ሓደ ግበሩ። ክልተ ከዓ ዘይተረዳእኩም መወዳእታ ክንገብረሉ እዚ ጉዳይ እምበር ኣነ ዘረባ ክስታይ ኣይተርፍን እዩ፣ ኣይጠፍእን እዩ፣ ኣይጠፍኣንን እዩ። ካልእ ነጥብታት ገለ ክነግረኩም ግን ሓደ ሓደ ግበሩ። እቲ ቪድዮታት ከዓ ረኣይዎ፣ ሕቶታትኩም ንገሩኒ። ኣየናይ ቪድዮ ቤስት ቪድዮ ከዓ ትብልዋ? ኣየናይ ቪድዮ ወይ ኣየናይ ኣርእስቲ ብዝያዳ ከዓ ቤስት ትብልዎ? እዚ ከዓ ኣገዳሲ እዩ ንዓይ። በርከ በቃ ሱቕ ሱቕ ኮይኑ። እቲኦም ሼር ትብሉለይ ከዓ የቐንየለይ ሓወይ ማዕረ፣ ኣይትሰከፉ በዚ ብሉምን ገለ። Thank you። እቲኦም ሼር ትብሉለይ ከዓ የቐንየለይ ክብለኩም ይደሊ። እዚኣ ከማን ኣብ ዝኾነ ቪድዮ ክብላ ኣለኒ። ብርከ ይርስዖ እየ፣ ሼር ኣይበልኩምለይ ኢለ እየ ምንን ዝብል ነይረ። ግን ኣለኹም ይፈልጥ እየ፣ ሼር ትብሉለይ ይሪኦ እየ፣ የስተብህለሉ እየ። ሼር እንድሕር ኣቢልኩምለይ ቀጣ ኣብቲ ውሽጢ ዩቲዩብ እንድሕር ሪኤ፣ እስከ ከሪአኩም ዶኒ ክትፈልጥዎ እቲኦም ዩቲዩብ ዘይብልኩም ኩሉ ክትሪኦ ትኽእል ኢኻ። ይገርመኩም፣ it's really cool። ክትሪኦ ትኽእል ኢኻ። ሕጂ ኣብኣ ከለኹ እየ ዝሪኣ። ኦ፣ እዚኣ ሰብ ሼር ገይርዋ። ሓድሽ ከየእተኹስኒ ድሮ ብኣሞ ሕጂ ሓደ ብዙሕ ቪድዮታት ሼር ገይርለይ። I don't know መን እዩ ነይሩ። ቀንዲ ከዓ ንገሩኒ። ኣብዚ ስታቲስቲክስ ከ ይረኣይ ድዩ? ጽናሕሞ። ያ፣ ይረኣይ ምሽ? እዚ ስታቲስቲክ ትርእይዎ ኣለኹም? እዚ ስታቲስቲክ ከምዚ እዩ ዝረኣይ። እሺ? ክንደይ ሰብ ይሪኦ ኣሎ? ሼር እንድሕር ኢልካ ከዓ ሽው ኢሉ ናብ ላዕሊ እዩ ዝኸየድ፣ you know? ኦኬ። ኦኬ። ወይ ገሊኦም ከዓ ተጸሊእዎም ኣለዉ እዚ ታሕቲ። ወይ ጽቡቕ ኢና ከዓ ውዒልና። እንታይ ደኣ ኮይንኩም ኣታ ሓወይ? ደሓን ዲኻ? ወይ መዓረይ። ኣለስ ኦኬ? ሞንትፔሊየር፣ ሞንትፔሊየር። ኦ፣ ካብ ፈረንሳ ከዓ ይመስለኒ። ኤኒወይ፣ ደሓን፣ ደሓን ክሓድጎ እየ፣ ገለ ሰትዩ ክኸውን ከዓኒ። እዋይ። ኤኒወይ፣ ሓደ ሓደ ግበሩ እቲኦም ዝተረዳእኩም። ኦኬ፣ ሓደ ሓደ ግበሩ እቲኦም ዝተረዳእኩም፣ ወይ ክልተ ግበሩ ዘይተረዳእኩም። ኣነ ከዓ ጽቡቅ ሽዑ ክንዓጽዋ እዚኣ ጉዳይ። እስከ ከመይ ገይረ ክሪኦ? ከምዚ ይሪኦ ድየ? እወ፣ ከምዚ ይንበበለይ ኣሎ ዝያዳ። ከምዚ ይንበበለይ ኣሎ። እስከ፣ ኦኬ፣ ክልተ፣ ክልተ። ኣኽ፣ ይቕሬታ ኢልካኒ? እዋይ፣ ደሓን፣ ደሓን፣ እንቋዕ ተረዳእካ፣ እንቋዕ ናብ ልብኻ ተመለስካ። ዝተጻረፈ ይቕሬታ ዝሓትት ከዓ ብሩኽ እዩ። ወላ ሓደ እንቋዕ ከማን ብሎክ ኣይገበርኩኻ። ደሓን፣ ፎሎ ክብለካ እየ ከማን፣ ጸገም የብለይን። ፎሎ በለኒ እስከ። ኦኬ፣ እስከ ፎሎ ኢለካ ኣለኹ። ተዓሪቕና ኣለና ሓወይ ማዕረ። ገለ ሰቲኻ ትኸውን። እንታይ ኣበይ ኣላ? ሓደ ሓደ ግበሩ፣ ክስታይ ዝተረዳእኩም፣ ክልተ ከዓ ዘይተረዳእኩም። ኣበይ ኣላ? እቲኣ ሊንክ ማለትካ ድዩ? ኣብቲ ኩሉ እቲ ሊንክ ናተይ ኣበይኩም ትረኽቦ? ኣብቲ ቲክቶክ ፕሮፋይል እተው እሞኒ ሓንቲ ሊንክ ሓዲገ ኣለኹ። ኣብኣ ከዓ መዓት በብዓይነቱ ሊንክ ኣለኩም። ናይ ፌስቡክ፣ ናይ ቴሌግራም እኳ ኣይገበርክዎን ኣለኹ። ኣይጠዓመንን ክገብሮ ኣለኒ። ካልእ ክልተ ኢልካ ኣለኻ። ዋይ፣ ክልተስ እንታይ እሞኒ? ደንጊኻ ዲኻ ኣቲኻ እቲኦም ክልተ ትጽሕፉ ዘለኹም? ክልተ ትብሉ ዘለኹም፣ እስከ ሓደ ዝበልኩም ኣለኹም? እወ፣ ኣለዉ፣ ንፉዓት ተምሃሮ ኸ ኣለዉ፣ ካብ መጀመርያ ዝመጹ። እቲ ኣቃጭል ወልዕዋ ድሕሪ ሕጂ። ኦኬ? እንታይ ትገብር መሲልካ? ኦኬ የሕዋተይ። ኦኬ በቃ ደሓን ብሩኽ ምሸት። ኣብ ዩቲዩብ እንታይ ናይ ፊራሻይን ከምፃልኩም እየ። ቢተ ፊራሻይን። ኦኬ ቢተ ፊራሻይን ትብል ዘለካ ከዓኒ ኣብቲ ኮመንት ፀሓፍለይ። እቲ ቀንዲ ኣርእስቲ እቲአን ሓሲበን ዘለኹ ኣነ ክነግረኩም እየ እሞ ሎሚ ቅነ ናይ ፊራሻይን መዓስ እዮም ብነፃ መንግስቲ ዝኸፍለልካ? ትሕቲ መንግስቲ ትነብር እንድሕር ኮይንካ ከዓኒ ክንደይ ገንዘብ እዩ ዝፍቀደልካ? And what else? ያ እሱ እዩ ቀንዲ፣ ቀንዲ እሱ እዩ። ኣብዚ ከዓ እባ መወዳእታ ክብለኩም ዝደሊ ኣብዚ ከዓ ጌጋ ርድኢት ሓደ ዝቐነዮ ዘይፈለጦ ሎሚ ቅነ ሓደ ምስ ሓደ ተዛሪበ ነይረ። ካሕሳ እንድሕር ተዋሂብካ፣ እቲ ካሕሳ እንድሕር ተዋሂብካ ብዝኾነ ዕድል ካብቲኦም ስራሕ ዘውፁኻ ዘለዉ እቲ ካሕሳ ንዓኻ እዩ። እቲ ይግብኣካ እዩ ኣርባይትስሎስንጌልድ። ሕጂ ትሰርሕ እንድሕር ነርካ እኹል ዓመታት ገንዘብ ምሽ ይህቡኻ እዮም። ክንደይ እዩ? I don't know፣ 68፣ 70 ድዩ ገለ ካብ ሚእቲ ወይ ዳ 68፣ እዚ ከማን ይቀያየር እቲ ቁፅሪ። ድሓን ንስኻትኩም ትፈልጥዎ ብዝያዳ። ካብ መንግስቲ ካብ ስራሕ ምስ ወፃኻ ዝህቡኻ እሱ ይግብኣካ እዩ። ሕጂ እቲ ሓደ ሓውና ብጌጋ ርድኢት ካሕሳ ሂቦሞ ብኡ ክነብር ኣሎ ኢሉ እቲ ኣንትራግ ኣይገበሮን። በጃኹም ኣብ ከምዚ ከዓ ዘይትፈልጡ ሕተቱ ወይ ናይ ወዲ ዘጋጠሞ እንታይ ዝበልኪ? ኖ፣ እዚ ናይ እዚ ወዲ ዘጋጠሞ ዝበልክዎ ኣብቲ ሼር ኢለያ ኣለኹ ኣብ ቲክቶክ ሪፖስት ገይረያ ኣለኹ። ያ በቃ I don't know፣ ክትረኽባ ኢኻ። ጋምቢያ ኢልካ እስከ ድለያ ወይ ድማ ሕተተኒ መሊስካ እንድሕር ዘይረኸብካያ ግን ኣብ ሪፖስት ኣብ ገለ ትረኽባ ኢኻ። ኩላትኩም ሪፖስት ግበርዋ እቲኣ ቪድዮ በጃኹም። እቲኦም ጀርመናውያን ከዓ ክፈልጡ ኣለዎም። ከምዚ ክስታይ እንድዩ ዝመስሎም፣ ኣብዚ መፂና ኩሉ ንረኽቦ ገለ ክሳብ ክንደይ እንታይ ራሲስሙስ ከም ዘሎ ከዓ ስኒ እዚ ስኒ ኣብ እንታይ ዘመን ኢና ዘለና? ክሳብ ሓፂን ገይሮም ካብ ከንፈርካ ምውፃእ ዝኣበየካ ዓድኻ ምስ ኣተኻ ስሕሰብሉ ሞኒ እዚ ስኒ ቶርቻ ይበሃል። ሂውማን ራይት ኢሎም ከዓ ናይ ካልእ ዓድታት ይኸሱ። ተረዲኹምኒ? ናይ ዓዶም ክገብሩ ኣለዎም ይግባእ። ማለት ስኒ ዲሞክራሲ ተባሂሉ ሂውማን ራይትስ ዓዲ ዘለዎ ተባሂሉስ እቲኣ ቀዳመይቲ ሕጊ ናይ ጀርመን እንታይ እያ? እስከ ንገሩኒ እቲኦም ጀርመን ዘለኹም ወይ ኩላትኩም። ቀዳመይቲ ሕጊ ናይ ጀርመን እንታይ እያ ኣሕዋተይ? ቀዳመይቲ ሕጊ፣ እቲኣ ቀዳመይቲ ሕጊ እንታይ እያ ትብል? እስከ ንገሩኒ። መወዳእታ ኩዊዝ። ዋይ እዚኣ ዝፈለጣ ናብ ላዕሊ ክመፅእ ይፍቀደሉ እዩ። ኩዊዝ ኣይንፈልጥን ኢና ትብሉ ከዓ ክልተ ግብሩ። ቀዳመይቲ ሕጊ ኣብ ጀርመን እንታይ እያ? Die Würde des Menschen ist unantastbar. Die Würde des Menschen ist unantastbar. Die Würde des Menschen ist, ja, respect each other. Ja, ወዲ ሰብ Würde እንታይ ማለት እዩ? ክብሪ ናይ ወዲ ሰብ ክትንከፍ የብሉን። ቀዳመይቲ ሕጊ ናይ ጀርመን ኣብ መፅሓፎም ማለት እዩ። እዚ ከዓ ከምኡ ኣይመስልን እዩ። እቲኣ ቀዳመይቲ ኣገዳሲት ሕጊ ናይ ወዲ ሰብ ክብሪ ክትንከፍ የብሉን። ያ ብዝኾነ መገዲ ብምፅራፍ ድዩ ብገለ ድዩ፣ ያ ባዕሉ ማለት ዓባይ ሕጊ እያ እዚኣ ቀዳመይቲ ካብ ኩሉ ድሕሪኡ ከዓ ኩሉ ካልእ ዝመፅእ። ስለዚ እቲኣ ቪድዮ ክትርእይዋ ፈትኑ እሞ ፈትሽዋ እሞ ከመይ ረኺብኩማ ከዓኒ፣ ብዓሌት ክትፃረፍ ኣይፍቀደልካ፣ ብሃይማኖት ክትፃረፍ ኣይፍቀደልካን እዩ። ብመልክዕ ክትፃረፍ ኣይፍቀደልካን እዩ። ብሴክሽዋሊቲ ማለት እዩ፣ ንጓል ድዩ ንወዲ ክስታይ ክትገብር ኣይፍቀደልካን እዩ። እንታይ ዝበሃል? ያ ኩሉ እቲ ወዲ ሰብ ስኒ እቲ ዝኸበረ እዩ። ክብሪ ናይ ሰብ ስኒ ኣይትንከፍን እዩ እያ ትብል እቲኣ ሕጊ። ስለዚ die Würde des Menschen ist unantastbar ይበሃል። And ብኸምኡ ከዓ ኣይሰርሑን ማለት እዩ። ኣነ ግን ከምኡታት ክብለኩም ከለኹ ዝያዳ ምጥንቃቕ የድልየና እዩ። ካብ ኩሉ ምስኦም ፖሊስ ዘይምነጋገር፣ ነገር ዘይምፍጣር፣ ብርኪ ንዕኦም በቃ ደስ እዩ ዝብሎም። ብሕልፊ ወረቐት ገለ እንድሕር ዘይብልካ ቀጣ ናብቲ ኣውስለንዳ በሃደ እዮም ሪፖርት ዝገብርዎ። ተረዲእኹምኒ? ያ፣ ፅቡቃት። ኦኬ፣ እሺ። ኦኬ፣ በቃ ሓደ ሓደ ጌርኩም ገሊኹም፣ እቲ ኣርእስቲ ዝነበረ ኣብ መወዳእታ ዝመጻኹም ከኣ ብኢንተርነት ዘእተኻዮ ገንዘብ ሰራሕተኛ ከለኻ ክንደይ ዝፍቀደልካ ብነጻ ክሳብ 410 እዩ። ሰራሕተኛ እንድሕር ዘይኮንካ ከኣኒ፣ ክንደይ ዝፍቀደልካ ግን እንድሕር ትሕቲ መንግስቲ ኮይንካ ኩሉ ግዜ ዝኾነ ገንዘብ ዝያዳ ዝኣተወኩም ካብ ኣይፈልጥን እየ ክትብል ድሓር ከዓ ባዕሎም ዝኸሱኻ ወይ ዝቐፅዑኻ፣ ክስታይ እስኻ ክተመዝግቦ ሕሸካ። You are on the right side ማለት ኒ ሽዑ ሴፍ ኢኻ ዘለኻ። ኣብ ከምኡ እዚኣ ጥራይ ከማኽረኩም ይደሊ። And እቲኦም፣ ያ፣ ዝኾነ ሕቶ ዘለኩም ከዓ ኣብቲ ዩቲዩብ ትሓድጉለይ። የቐኒለይ። ብሩኽ ለይቲ። ናይ ድቃስና ግዜ እዩ ኣኺሉ። ድቃስና ንግበር። ጽባሕ ፍሬሽ ኮይና and ጽቡቕ ኤነርጂ ሒዝና ክንራኸብ ተስፋ ይገብር። ኩላትና ኣብዚ፣ ክፍትን እየ ጽባሕ መሊሰ ከኣቱ እዚኣ ናይ ፊውራሻይን ወይ ድማኒ እቲ ገንዘብ ክንደይ ዝፍቀደልካ ስራሕ እንድሕር ዘይብልካ ወይ ፊውራሻይን ብነፃ መኣስ እዮም ዝኸፍሉኻ። ካልእ ኸማ ነርኒ መዓት ኣርእስቲ መዓት ሊስታ እዩ ዘለኒ ግን እንድዒ ክስታዩ it's a bit difficult። ኣብቲ ክስታይ ሕደጉለይ። Thank you. Bye. ብሩኽ ለይቲ። ናበይ? ናብ ድቃስ እወ፣ ናብ ድቃስ ግዜ እወ። ሕጂ ናበይ ትብል ዘለኻ? ናበይ እንታይ ማለት እዩ? ዝኾነ ናተይ ሊንክስ ኣብቲ ፕሮፋይል ናተይ ቲክቶክ ኢኹም ትረኽብዎ። እዚኣ ናይ ዝወዲ ሼር ከዓ በልዋ ኩላትኩም ናይዚ ኣፍሪቃዊ ወዲ ጋምቢያ፣ ክስታይ ክጥርዝዎ ዝደለዩ በጃኹም ኩላትኩም ሼር በሉለይ ፕሊስ። ያ እወ ኣይትኺድ ሓወይ ኦዳ ሉኒ፣ ሰናይ ለይቲ። ናይ ጽባሕ ፍሬሽ ክንከውን መታን ጽባሕ ፍሬሽ ኮይና ክንትስእ። ኣነ ከዓ እንድዒ ብዙሕ እንድሕር ኣምሲ ሕጂ ጽባሕ ክመጽእ ኣይክእልን እየ። You know፣ ብርከቲ ድቃስ ፋሕፋሕ ክብል እዩ። ናይ ለይቲ ድቃስ ከዓ ኣገዳሲ እዩ ኣሕዋተይ። ጽባሕ ፍሬሽ ኮይና ክንምለስ ይሕሸና። ያ፣ ኦኬ። ቴክ ኬር። ስኻትኩም ከማን ኣይተምስዩ ኣብዚ ብዙሕ፣ ስቑኢልካ እዩ ዝለይቲ። ነዚኦም ደቂ ኣሜሪካ ሕጂ ዝትስኡ ነሕደገሎም መሬት እዚ ሜድያ። እስከ ኢሞ ክሓትት ዳኪ ሞይት። እወ፣ እወ፣ ነዊሕ እንድየ ዘይመጻኹ ናፊቐ ክትብለኒ ዘለኻ። ያ፣ ያ፣ ሰናይ ለይቲ ኣሕዋተይ፣ ልዋም ለይቲ፣ ብሩኽ ለይቲ። ኣጆና፣ ኣጆኹም ኣብዚ ዘለናዮ። ወላ ሓደ ከዓ ከፍርሓና የብሉን። ምጥንቃቕ ግን ምትሕቁቋፍ ኣገዳሲ እዩ። ከምዚ ዝበልኩኹም ዝኾነ ናይ ዱልዱን ወይ ገለ ኤርትራውያን እኳ ብዙሕ ኣይገብሩን እዮም ወላ ሓደ ከምኢታት። እዚኦም ጋምቢያ እንታይ ድዩ ከዓ እዚኣ ክነግረኩም፣ ማለት እስኒ እሳቶም ፖለቲካል ኣሳይለም ገለ ክገብሩ ከቢድ እዩ። እዚኦም ዌስት ኣፍሪቃ ብኸምኡ እዮም ከዓ ቀልጢፎም ካብ ጻዕዳ ዝወልዱ። ባይ ዘ ወይ ፈትዮም ኣይኮኑን፣ ብዘይ ልቦም ዝወልዱ። ምፕርቂ ቆልዓ እንድሕር ኣለዎም ጥራዮም መብዛሕቶም ቆልዓ ዝወለዱ እዮም ክተርፉ ዝኽእሉ። ኖ፣ ኖ፣ ኣነስ ህይወተይ ክገብር፣ በቃ ትምህርተይ፣ ስርሐይ ገለ ዳርጋ ዕድል ታሕቲ እዩ። እቲኦም ቆልዓ፣ እቲ ቆልዓ መትረፊ ብዛ ዓዲ ክኾኖም እዮም። I don't know ትፈልጥዎ ትኾኑ። ብኸምኡ እዮም ከማን ብዙሓት ሓንፈጥ ዘለዉ። I mean፣ ሓደ ዓቢ ኣርእስቲ እዩ እሱ ንባዕሉ፣ ሓደ ዓቢ ምኽንያት እዩ። እዚ ዌስት ኣፍሪቃ ዝኾኑ ዳርጋ ኩላቶም ስኒ መሰል የብሎም። ዳርጋ ኩላቶም ክትብል ትኽእል ኢኻ። ከማን ኮንጎ፣ ሕጂ ንኣብነት ኮንጎ ዕግርግር ኣሎ፣ ግን እሳቶም ከማን ከማና ቅቡላት ኣይኮኑን ገና። I don't know ስለምንታይ እዩ፣ ግን እሳቶም ከማን ክጥርዝዎም እዮም ዝደልዩ ነዚኦም ኮንጎ። ሕጂ ኮንጎ ኣብዚ እዋን እዚስ፣ ውሕስና ዘለዎ ዓዲ ኮነን፣ ግን ጸገም ኣለዎም። ብኸምኡ ከዓኒ ጻዕዳ ቀልጢፎም ይሕዙ ይወልዱ ማለት እዩ። ወይ ድማ መኣስ እዩ ዕድል ዘለዎም ባንዕኦም ከዓ ኣለዉ ከማን። ኣነ ቅድሚ ሕጂ ብዝኾነ ክስታይ ተላለኽዎም እንታይ፣ ሕጂ እንታይ ልና ሓደ ዩኒቨርሲቲ እዩ ዝመሃር ነይሩ መንእሰዩ ከምዚ፣ ያ፣ ሕጂ እንታይ ኢልኒ ብዙሓት ደቂ ካሜሩን ብሕልፊ ወይ እዚኦም ብሉፃት ካሜሩን ሕጂ ፍሉጣት እዮም። ንፉዕ ክስታይ ኣለዎም፣ ፅቡቅ ትምህርቲ ሲስተም ኣለዎም፣ ንፉዓት እዮም። ብሕልፊ ኣብ ማቴማቲክስ ይገርመኩም ናቶም 12 ክፍሊ ዝተምሃርዎ ፍሉይ እዩ። ካብ ጀርመናውያን ኣብዚ ዝተምሃርና ይበልፅ ይገርመኩም። ሕጂ እሱ ዘዕለለኒ እዩ። ሓቁ ከዓኒ ካብ ካልእ ከማን ሰሚዐ ኣለኹ። ብዙሓት ጀርመናውያን ኣብኦም ሕጂ እዚ ኢንጂነሪንግ፣ እዚ ማቴማቲክስ ብዙሕ ዘድልየካ እሳቶም፣ እዚ ብሉፅ፣ ክስታይ እንድሕር ገይሮም እንታይ፣ ጀርመን ስኒ ባዕላ ዜግነት ትሓቶም ይገርመኩም። መታን ናብ ዓዶም ከይምለሱ ብዙሓት ካብኦም ኢንጂነሪንግ ወይ ድማ ዝኾነ፣ እዚ IT ገለ መለ እንድሕር ተማሂሮም እዚ ብሉፅ ትምህርትታት፣ ናብ ኣሜሪካ እዮም ዝኸዱ ነይሮም። ፕርከ ኣሜሪካ ከዓኒ ብሰንኪ እቲ ትምህርቶም ፅቡቅ ስራሕ ይረኽቡ። ኣብዚ ከዓ ይመሃሩ። ሕጂ ግን እሳቶም ከም በዓል እሳቶም ኣብዛ ዓዲ ስለ ጎዲሎም ዘለዉ ትምህርቲ ከይወድኡ በቲ ነጥቢ ናቶም መንግስቲ ጀርመን ትፅሕፈሎም ዜግነት ናይ ጀርመን ትደሊ ዲኻ ብትምህርቲ ምኽንያት ተረዲኹምኒ። እዚ ቆልዓ እዚ ግን I don't know ኖርማል ስራሕ እዩ ነይርዎ መስለኒ ከምቲ ዝተረዳእኒ ካብቲ ሪፖርት። ያ ወረቐት ከዓ ነይርዎ እዩ ግን ክስታይ ጥራይ ነይርዎ። ኖርማል ወረቐት እዩ ነይርዎ፣ ቅቡል ኣይነበረን። ከምዚ ምሻለኩም ከምዚ ናይ ግዝያዊ ወረቐት እዩ ነይርዎ። ግን ድሮ 7 ዓመት ስለ ዝገበረ ናይ ዜግነት ናቱ ኣይተወድአን ነይሩ እምበር ዜግነት ናይ ጀርመን ይሓትት ነይሩ። ይገርመኩም። ብሉፅ ካብቲኦም ብሉፃት ወፃእተኛታት ክትብሎ ትኽእል ኢኻ ማለት እዩ። ስርሑን ትምህርቱን ዝገብር ዝነበረ እዩ። እሱ ከዓ እዩ ብጣዕሚ ዘሰንብደካ ማለት እዩ። ገበን ወይ ገለ ነገር ገይሩ ነይሩ እንተዝኾን ዋ ነዚ ከምዚ ዝገበርዎስ እቲኦም ገበን ዝገብሩ ደኣ ከመይ ገይሮም እዮም ናብ ዓዶም ዝሰድዎም ኢኻ ትብል ምሽ ሓቀይ። እዚ ክብለኩም ጥራየ ኣባና ከምኡታት ዘሎ ኣይመስለንን እዩ። ግን እንተ ከምኡታት ዱልዱም ገለ ዘለኩም ወይ ከምዚ ጥርጣረ ዘለኩም ኣብ ካልእ ዓዲ ቅድሚ ሕጂ ስለ ዝነበርኩም እንድሕር ጠሪዞምኹም ናብ ዓዲ ጥልያን ናብ ገለ እዮም ዝኾኑ ምሽዶ። ሓንቲ ክትገብርዋ ትኽእሉ ቅድሚ ሕጂ ኣብ ክንደይ ቪድዮ ኢለ ኣለኹ። ኣውስቢልን ክትገብር ዶ ገለ ብዙሕ ነገር ገሊፀ ኣለኹ። ኣውስቢልን ክትገብር ከለኻ ክትንክፉኻ ይፍቀደሎም እዩ። And ኣብ ብዙሕ ቪድዮ ገሊፀ ኣለኹ። ወይ ወሊድካ ካብ ጀርመን ዘለዋ ወረቐት ኤርትራዊት ድዩ ገለ ከማን ወላ ሓደ ክትንክፉኻ ኣይፍቀደሎም ወይ ተመርዒኻ of course ኣይፍቀደሎም እዩ። እንድሕር ስኢታት ኩሉ ዘይብልካ ግን ዱልዱም ኣለካ ከምኡ ወረቐት እንድሕር መፂካ በይንኻ ኣይትኽድ ናብ እንዳትኦም ፖሊስ። ኡንድ ጠበቓኻ ከዓ ቅድሚ ናብቲ እንዳ ፖሊስ ምኻድካ እንታይ እንተገበርኩ ይሓይሽ ኢልካ ከዓ ጠበቓ ክትሕዝ ፈትን ጥራይ ክብለካ ዝኽእል። በቃ እዚአን እየን። ሕጂ ሰለስተ ክልተ ኣርእስቲ ሓዋዊስና ግን ኩሉ ኣገዳሲ እዩ። Thank you, bye ኣሕዋተይ፣ ብሩኽ ለይቲ ኣብ ዘለኹም ኣጆኹም።